በዝሕን ዓይነትን ገበናት ጽንተት ዘርኢ ትግራይ ንምምርማር ሓበሬታን መረዳእታን ኣብ ምእካብ ከም ዝርከብ ኮሚሽን መጽናዕቲ ጀኖሳይድ ትግራይ ሓቢሩ። እቲ ትካል ኣብ ልዕሊ 1.5 ሚልዮን መራሕቲ ስድራ ትኹረት ገይሩ ተልእኹ ይፍጽም ከም ዘለውን ኮሚሽነር እቲ ኮሚሽን የማነ ዘርኣይ ገሊፆም። መጽናዕቲ ጉድኣቱ ኩናት ናይ ውልቀ መንግስታውን ዘይመንግስታዊ ትካላት ንምክያድ ኢና ተልምና። በትልምና መሰረት እውን ኣብ ወርሒ ሰነ ሙሉእ ቆፀራ ጀሚርና ኢና ኣብ ልዕሊ 1.5 ሚልዮን ስድራ ቤት ንምእታው ማለት እዩ። ኣብ 84 ሓራ ዝወፃ ወረዳታት ልዕሊ 1.5 ሚልዮን ስድራ መጀመርያ 1.3 ሚልዮን ገሚትና ርኢና ሕዚ ኣብ ተወሰኑ ቦታታት ኣብ ምስ ጀመርና እቲ ቁፅሪ ብጣዕሚ ዝለዓለ ምዃኑ ኢና ረኺብናዮ። መርማሪ ሰብኣዊ መሰል ሕቡራት መንግስታት ዓለም ነቲ ምስ ሰብኣዊ መሰል ኢትዮጵያ ኮይነ ኣካይደዮ ዝበሎ ፀብጻብ ንትግራይ ሓዊሱ ብበዝሒ ተቃውሞ ሃገራት ዓለም ከም ተነፅገን ዳግም ንክምርመር ከም ዝተወሰነን ይዝከር። ኣብ ትግራይ ንዝካየድ ምርመራ ገበናት ጥሕሰት ሰብኣዊ መሰላት ኣብ መፅናዕቲ ተደገፈ መረዳእታ ብምእካብ ንመርማሪ ሰብኣዊ መሰል ሕቡራት መንግስታት ዓለም ንምሕጋዝ ድልው ከም ዝኾነ ድማ ምክትል ኮሚሽነር ኮሚሽን መፅናዕቲ ጀኖሳይድ ትግራይ ዶክተር ኣለም ፀሓይ ፀጋይ ኣረጋጊፀን። እቲ ንህቦ መረዳእታ ብፍላይ ድማ ከዚ ዩኤን ኮሚሽን ዘጣየሾ ናይ መፃረይ ኣካል ኣሎ ብዝተፈላለየ መንገዲ ሓበሬታታት መርትዖታት ክንህብ ይሕበር ኣሎ እዩ ክንህብ እውን ትፅቢት ይግበር እዩ። ስለዚ እቲ ንህቦ መረዳእታ ንዩኤን ሰክሬታርያት ኢንቨስቲጌሽን ጥራሕተ ይኮነስ ዝኾነ ይኹን መረዳእታ ክንህብ ከለና ብዛዕባ ዝበፅሐና ጉድኣትን ብዛዕባ ዝበፅሐና በደልን ሓደ ዓይነት እንኳ እንተኾነ ተዋዲዱ ብዘይፀባእ መንገዲ ክኾን ከም ዘለዎ እውን ክሕብር ይፈቱ። እቲ ዝካየድ ምርመራን ምእካብ ሓበሬታን ሽቱ ንምዕዋት ተሳትፎ ህዝቢ ልዑል ክኸውን ይግባእ ዝበሉ መራሕቲ ሃይማኖትን ሲቪክ ማሕበራትን ትግራይ ብፍላይ ፆታዊ ምጥቃዕቲ ዝተፈፀመን ኣንስትዮ ካብ ድሑር ኣሉታዊ ፅልዋን ስግኣትን ናፃ ኮይነን ሓሳብን ክገልፃ ደገፍ ከም ዘድልየን ሓቢሮም። ተሓተቲ ክኾኑ ተኮይኖም ፍትሒ ክንረክብ ተኮይና ካሕሳ ክንረክብ ተኮይኑ ህዝቢ እዚ እቲ ዝበፅሐ ነገር ብዝርዝር ክምዝገብ ክኽእል ኣለዎ ክስነድ ክኽእል ኣለዎ ክስነት ተኾይኑ ድማ ዘተሓባብሪ ኣካል ብኣግባቡ ከተሓባብሮ ክኽእል ኣለዎ። ብፍላይ ኣብ ልዕሊ ደቂ ኣንስትዮ ዝበፅሑ ግፍዕታት ብኣግባቡ ክፅንዑ እቲ ናይ ምትሕባር ስራሕቲ እቲ ናይ ምልዓል ስራሕቲ ካብ ላዕሊ ስጋዕ ታሕቲ ሓላፍነት ወሲድና ክንመርሖ ኣለና። ብዙሕ ጥቕዓት በፂሕዎ ካብ ሞት ዝተረፋ ነታት ይኹን ኣሕዋት ካሊእ እውን ኩሉ ብስንፍንኡ ከም ዝመፀ ነገር ጌርካም ሕሳብ ወይ ብሓጢኣት ከም ዝመፀ ጌርካም ሕሳብ እዚ ይቐረፍ ዘለዎ ኩሉ ሰብ ሽግር ልበፅሖ በዓልሃ በዓል ተሓዳርም ትኹን ዝተፈላለየ ትልበፅሐ ነገር ሓገዝ ዘድሊ ምዃኑ ቀዲሙ ክእመን ዘለዎ እዚ እዩ። ሓበሬታ ምውሃ ማለት ድማ ኣብ ብዙሕ መፅናዕቲ እውን ከም ዝሕበሮ ምስጢሩ ዝሓለወ ስራሓት ስለ ዝኾነ እዚ ኣብ ግምት ብምእታው ዝካየድ ስለ ዝኾነ ምንም ከይፈርሐን ከይተሰከፋን ኣሕዋትና ይኹን ካልኦት ኣሕዋትና እውን ከይተሰከፉን እዚ ሓበሬታ እዚ ንምሃብ ክተሓወሩ ክኽእሉ ኣለዎም ኢልና ምስም ሃይማኖት ትካላት እውን ፃውዒተ ከቐርብ ይደሊ ማለት እዩ።